ኣብዛ ሕጂ ደቂቕ ጂሜይልካ ሃክ ክትኮን ከም ትኽእል ብዘይ ዝኾነ ኣፍልጦ፣ ብዘይ ዝኾነ መረዳእታ። ዓመታዊ ሚልዮናት ኣካውንት ጂሜይል ሃክ ክኸውን። ካብዚኦም ሚልዮናት ሓደ ንስኻ ከይትኸውን እዛ ቪድዮ ክሳዕ መወዳእታ ረኣያ። ሰላም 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 ተኸታተልቲ መደብ ዮላ ፍቅር፣ ሎማዓንቲ ከለ ብሓድሽ መደብ ብሓድሽ ቪድዮ ቀሪበኩም ኣለኹ። ናይ ሎማዓንቲ መደብና ከመይ ጌርና ኢና ጂሜይልና ካብ ሃከራት ካብ ሰረቕቲ ንከላኸል ወይ ንጥንቀቕ። እዚ ክንርድኦ ዘለና ጂሜይል ማለት ጂሜይል እቲ ዝዓበየ ተጠቀምቲ ዘለዎ ከባቢ 2.5 ቢልዮን ዩዘር ተጠቀምቲ ዘለዎ ማለት እዩ። ጂሜይል እቲ ናይ ዲጂታላዊ ላይፍ ማዕጾ ዝኾነ ኣካውንት እዩ። ኣብ ዕለታዊ ናብራና እንጥቀመሉ ነገራት ከም ባንኪ፣ ሶሻል ሚድያ፣ ፓስወርድ፣ ዶኩሜንት ሴቭ ንገብረሉ ኣካውንት እዩ። እንድሕር ጂሜይልና ሃክ እንተጌርና እቲ ኩሉ ኣብ ዕለታዊ ናብራና እንጥቀመሉ ከም ባንኪ ይኹን ከም ብሓድሽ ሪሰት ክገብርዎ ስለ ዝኽእሉ ብቐሊሉ ክኣትዉ ይኽእሉ። ጂሜይል እቲ ናይ ዲጂታላዊ ላይፍ መፍትሕ ማለት እዩ። ብኸመይ ከ ሃክ ክገብሩና? ሊንክ መሳሊ፣ ፌክ ዌብሳይት፣ ፌክ ሎጊን ፔጅ ናይ ጂሜይል ዝመስል። ኣብዛ ፌክ ጂሜይል ፓስወርድኻ ክትእቱ ከለኻ ዳይሬክት ካብኣ ይሰርቁኻ፣ ወይ ሓንቲ ዓይነት ፓስወርድ ኣብ ዝተፈላለየ ዓይነት ኣካውንት ከም ፌስቡክ፣ ዋትስኣፕ፣ ቴሌግራም፣ ካልእ ወዘተ ክንጥቀም እንከለና ሓንቲ ካብአን እንተ ተሰሪቕና ኩሉ ክንስረቕ ከም ንኽእል ማለት እዩ። ኣብ ሞባይልና ወይ ኣብ ላፕቶፕና እነውርዶ ኣፕሊኬሽናት ብናይ ሃከራት ቫይረስ ዝተመረዙ መዓልታዊ እንገብሮ ዑደት ከም ኪቦርድ ክንጥቀም ከለና ወይ ስክሪንና ሪከርድ ዝገብሩና ማለት እዩ። እቶም ሰረቕቲ ኣብ ኣካውንትና ምስ ኣተዉ ከም ኢሜይል ናይ ቢዝነስ ይኹን ወይ ናይ ስራሕና የንብብዎ። ምስ ጂሜይልና ርክብ ዘለዎ ኣፕሊኬሽናት ከም ፌስቡክ፣ ዋትስኣፕ፣ ቴሌግራም ብቐሊሉ ፓስወርድ ሪሰት ይገብርዎ ማለት እዩ። ካብ ባንክና ገንዘብ ወይ መንነትና ክሰርቁና ይኽእሉ ማለት እዩ። ንዓኻ እንተመሲሎም ንፈተውትኻ እትፈልጦም ሰባት ኣብ ኮንታክትኻ ዘለዉ ፌክ መልእኽቲ እናሰደዱ ብሽምካ ምስራቕ ይጅምሩ ማለት እዩ። ካብዚ 2.5 ቢልዮን ተጠቃሚ ጂሜይል ዓመታዊ ከባቢ 1 ሚልዮን ዝኸውን ሰብ በዞም ሃከራት ጂሜይሉ ይጥለፍ። ካብዞም 1 ሚልዮን ንኸይንከውን በዘን ዝበኩም ዘለኹ ነጥቢ ጂሜይልና ክንዓጽዎ ኣለና። ቀዳማይ ፓስወርድና ከነበርትዖ ኣለና። ኣዝዩ ዘይግመት ፓስወርድ ክኸውን ኣለዎ። ፓስወርድ ከነውጽእ ከለና ካፒታል ሌተር፣ ስሞል ሌተር፣ ቁጽሪ፣ ካልእ ምልክታት ዘሎ ሓዊስና ከነውጽእ ኣለና። ከምዚ ኣብ ስክሪን ትርእይዎ ዘለኹም መሳሊ ማለት እዩ። እቲ ካልኣይ ክንገብሮ ዘለና ሰከንድ ስቴፕ ቨሪፊኬሽን ዝበሃል ኣገዳስን ኣድማዒን ዝኾነ ናይ ጂሜይል ፕሮቴክሽን ኦን ክንገብሮ ኣለና። ኦን ምስ ገበርናዮ ወላ ፓስወርድና ንሰረቕ ነዞም ሃከራት ግን ንኽኣትዉ ይኽልክሎም። ኣገባብ ኣወላልዕኡ ነዛ ትስዕብ ቪድዮ መስል። ሕጂ ጂሜይልና ክንጥውቕ ኢና። ጂሜይልና ምስ ጠወቕና እዛ ኣብ ኩርናዕ ዘላ ፕሮፋይልና ንጥውቓ። ማኔጅ ዮር ጉግል ኣካውንት ትብል ዘላ ክንጥውቓ ኢና። ካብኡ ሓሊፍና ሴኩሪቲ ኤንድ ሳይን ኢን ትብል ዘላ ክንጥውቓ ኢና። ካብኡ ንታሕቲ ምስ ከድና እዛ ሰከንድ ስቴፕ ቨሪፊኬሽን ትብል ዘላ ክንጥውቓ ኢና። ካብኡ ሓሊፍና እዘን እንሪአን ዘለና ሓሙሽተ ኣፕሊኬሽን፣ እዘን ሓሙሽተ ምስ ወላዕናየን ሰከንድ ስቴፕ ቨሪፊኬሽን ኦን ይኸውን። ኣጋጣሚ ፓስወርድና እንተተሰረቕና ሃከር ንኽኣቱ ናብ ጂሜይልና ካብዘን ትርእይወን ዘለኹም ሓሙሽተ ኣትሊስት ናይ ሰለስቲኤን ቴክስት ከይመጾ ክኣቱ ኣይክእልን እዩ። ክኣቱ ኢሉ ኣብ ነፍሲ ወከፍ ኣብ ዝፈተነሉ ግዜ ናብ ሞባይልና ዳይሬክት ቴክስት ክመጸና ይኽእል፣ ሓበሬታ ማለት እዩ። ጂሜይልና ሃክ ኮይና ኢልና እንተ ጠርጢርናያ ኣብዛ ትስዕብ ቪድዮ ከመይ ጌርና ኣቲና ኣብ ክንደይ ዓይነት ቆፎ ሞባይል ሳይን ኢን ኮይና ከም ዘላ ኣቲና ክንሪኣ ንኽእል። ጂሜይልና ክንጥውቓ ኢና። ጂሜይልና ምስ ጠወቕና ኣብ ኩርናዕ ዘላ ፕሮፋይል ክንጥውቓ ኢና። ማኔጅ ዮር ኣካውንት ትብል ዘላ ክንጥውቓ ኢና። ልክዕ ንታሕቲ ክንወርድ ኢና። ታሕቲ ስክሮል ኣብ መወዳእታ እዩ ዘሎ። ማኔጅ ኦል ዲቫይስ ትብል ዘላ ንዓ ክንጥውቓ ኢና። ልክዕ እዘን ትርእይወን ዘለኹም ናተይ ጂሜይል ኣብዘን ዝስዕባ ዘለዋ ኣብ ናይ ላፕቶፕ፣ ኣብ ናይ ሞባይል፣ ነፍሲ ወከፍ ብራውዘር ኣብ ዝተጠቀምናሉ ወይ ኣብ ዝኣተናሉ ኣብዚ ተመዝጊቡ ክንርእዮ ኢና። ኣብዚ ዘይንፈልጦ ኣቲናዮ ዘይንፈልጥ እንተኾይኑ ካብዚ ሳይን ኣውት ኢልና ከነውፅኦም ንኽእል ኢና ማለት እዩ። ክቡራት ተኸታተልቲ፣ ካብዚ ኩሉ ክንርእዮ ዝጸናሕና ሓንቲ ከተድሕነና ትኽእል ዘይንፈልጦ ወይ ብዘይ እንጥርጥሮ መልእኽትታት ሊንክ ዘይምጥዋቕ። በዛ ናይ ሎማዓንቲ ቪድዮ ብዛዕባ ናይ ጂሜይል ከመይ ጌርና ፕሮቴክት ንገብሮ ካብ ሃከራት ቁሩብ መብርሂ ሒዝና ክንከውን ተስፋ እንዳገበርና፣ ፕሊዝ ሳብስክራይብ፣ ሼር እንዳገበርና እዛ ቻነል ነዕብያ። ሓሳብኩም ኣብ ኮመንት ጽሑፉልና። ቀጥታ ዳይሬክት ትረኽቡኒ እትደልዩ ኣብ ፌስቡክ ዩኤላ ፍቅር እትብል ኣላ፣ ወይ ኢንስታግራም ዩኤላ ፍቅር እትብል ኣላ። ኣብኣ ሜሴጅ ክትሰዱለይ ትኽእሉ ኢኹም። በዚ ናይዚ ሎማዓንቲ ቪድዮ ዓጊብና ክንከውን ተስፋ እንዳገበርኩ፣ ክሳብ ኣብ ዝመጽእ ቪድዮ ንራኸብ። ሰላምኩም ቅነ።